ሰላም ምስ ኩላትኩም ይኹን እዚኣ መልእኽቲ እዚኣ ከዓኒ ነቶም ክቡራት በርገት ንሓመቱ ፋሚሊ ኣብ እስራኤል እትርከቡ እያ ኣነ ክብል ደልዮ ዘለኹ ሎማዓንቲ ንሕና ብእምነት ክንጓዓዝ ኣለና ብእምነት ተጓዓዙ ንሸይጣን ሓይሊ ኣይትሃብዎ ምክንያቱ ዝኾነ ነገር ካብ ኣፍና ዝወፅእ ነገር እቶም ሸይጣውንቲ ይጥቀሙሉ እዮም ዕድል ኢና ንህቦም ንሕና ግን ብእምነት እንድሕር ተጓዒዝና وموت قالنا هاني كنبرنا تقانا الشيطان يقربني بهوت عدنا خن اتوينا نشيطان كن قسطوينا ابانا حيلي يولون الكم دحت امنو خوينكم بافكم دحر كاتزاريبكم شيطان تقاهم يقربني اندحرين الشيطان عدل هيبنا يوغن اتنا افنا از غويتا زري بامنت ندحر تمصينا يوغن بتمناتو انجل غير بروتكت غبركم اجكم positive ነገር ላይፍ ተዛረቡ ኢኹም ጥቃና ሸይጣን ኣይክቀርብን እዩ ኢልኩም ገስጥዎ ሓይሊ የብሉን ሸይጣን ኣባኻትኩም ፅባሕ ንጎ ናባና እዩ ዝበሃል ቃል ካብ ኣፍኩም ኣይተውፅዎ ኣባኻትኩም ኣይኮነን ሓይሊ የብሉን ሸይጣን ወዲቑ እዩ ተሳዒሩ እዩ ብደም ኢየሱስ ክርስቶስ እቲ ወድ ተጠቐሙሉ ብደም ኢየሱስ ክርስቶስ ተሰዓረ ሸይጣን ኣባይ ኣይክውዕልን እዩ እንዳበልኩም Psalms 91, Psalms 51 ግቦሩ Say Michael the Archangel prayer ከአተኺልኩም ግቦሩ No weapon formed against you shall prosper እዚኣኻ ኩሉ ግዜ ድገምዎ ኣኹም እግዚኣብሔር ጎይታ ሓልወና እምነትና ኣባኻ እዩ ኢልኩም ነቲ ሸይጣን ገስጥዎ ኢኹም ሓደራ ሓይሊ ኣይንሃቦን ሸይጣን ሓይሊ የብሉን ኣብ በርጌድ ንሓመዱ ክግሰጥ ኣለዎ ክቕጥቀጥ ኣለዎ ሸይጣን بتصلت كان حجزكم الله نجزي أبير قويتا مسكولاتكم يخون عملق يباركم